ዘረበኻ መሬት ዘይወድቕ ዝወጾ ዘይብሉ ዘደንቕ ንስራሕ ንበገስ እንተበልካ ቁልዕ የማንካ ጸጋምካ ሰብ ክገብረልካ ትጽበ ክኢላን ትመስል ትዕበ ባዕልኻ ሓሳብ ዘይብልካ ናይ ካልኦት እናኣስካ እንተ ኣነዶ ከይሕዛ ነዊት ንስኽዶ ከይትብልዕ ሰዊት ሓደ ሕድ ውድድር ዘየድሊ ደውታ ኣይታሕቲ ኣይላዕሊ ንእዋኑ ተረባሕቲ ኾይና ንድሕሪት ታሪኽ ከይገደፍና ጊዜ ብምምሳል ሓሊፍናዮ ሓቀኛ ምስልና ናፊቕናዮ ሕጂ ስባብ ንቡር ንመለስ አንጻር ሕልናና ክንቃለስ ንምለሶ ሓቀኛ መልክዕና መሲልካ መንባር ይኣኽለና ንምለሶ ሓቀኛ መልክዕና መሲልካ መንባር ይኣኽለና ገጣሚ ባይረ